أرست زينة أب منقو فيدرالن كلاتن زلو كففل حبرا وآتاوي فتحون مقبار تسالت وصرحتي وصيت كم سترخب اللهم أفقوا أي بيت مخ فيدريشن أغنيو تشاقر في دوم كنتيبا محدار كتم أديس أبو أدانة أبي بعد عيد الفطر مخنيات بمقبار نحدم يتشح وجنات مرهق برمكفال معدي السلطان كاب وزاي إيران قبل على إسرائيل بزوسرتو جبر ملسي أبو تل أبيب لعلى حد من إعلامات مدقات فاطمة سلام دعنا هبلي كم يتمسيز خبركم تملكتنا ساعة حدا كونوا مع دزينا جمير لهم مع دزينا أنا مرحبا نازريت بريو حبيركم كتأني حفلما حد صرت زيناتات هذا منقو فيدرالن كللات نزلوا خفف الحبرة وقتاوي فتحون مقبار استسالت وصرحتي وزيت كم سر خبلهم أفاقوا بقى بيت مخر فيدريشن أغنيو تشاقر فليتهم بيت مخري أبا رخكب فيدرالن تزامرت قداتن بين منقستا سدالو سلطنا معتري جنزابة أبا كتما أدامي كايدالهم أفاقوا بقى بيت مخر فيدريشن أغنيو تشاقر بتوان كم زبلوهم حدا عندن صراح بيت مخري فتحوا معاتن عبيتن كلو مقباريهم نتاق باراونا تروما بزحلفو حاموش عمتات صراحة تمزرقاح حدشتي أسرار حتاتن من محياش نباراتن الناس سالتوت أني حميمي لهم بفلاي دما أبس اللي حيت كفف الحبرة وقتاوي استقبر مسيرتهم من محياش عقمي كللات بزل على بركي خمزة عبيو حبيرهم قدمت من محياشر بعدها ندخلت تبيل ينبرت راح تنبرة بسيحيت حبرة وقتاوي أبا بجات عمت كل التشحن 10 شعاتن زي نبرة فتاتما نابتيس عن حدنت ب7 3 بيل ينبرنخ عب 5 قبرون تزاريبهم زعوتكم مزقب زخاله زور آتاوي منيستر اتوسق قلاتف زبنا ومسارة المع التكنولوجي بمزرقحن وسانتات تبيت مخري وقطفنا بتكبار بمقيار منيلهم ولا كوازنا روتيتات تتمزقبو حزون زي تساقرنا يوم زقامات اللوز بلتهم أفقوا بقى بفلاي دما كابت قلات فيدرال نابا كلاتم من محدار كتماتاتن أبز محلالة فودقوماتات أقامات أساتا فاينتن قلتنتن كمزلو أبريهم يوم وتسلت أنا زوم كفتاتات مملا كمز حقزون حبيرهم حزب مسلم بعل عيد الفطر انتهبر تتقمو وجنات بمحتاتن بمحجازن خون كم زقبا مكتل بريزيدنت العلوي بيت مهر قداس لمنا كتم أديس أبا شيخ محمود شريف قليتهم العلوي بيت مهر قداس لمنا كتم أديس أبا نبعل عيد الفطر ملكيتو مجلتي بوم أبا مجلتي يقول تبعل بستاديوم أديس أبا كالوت كبابتاتن كم زخبر قليتهم مكتل بريزيدنت العلوي بيت مهر قداس لمنا كتم أديس أبا شيخ محمد شريف أبزم حلال فوم الأختي أبا ورح رمضان استرأي من فساوت نكارة متحبارا مدقافنا بتبعلون تتنهير قصل كم زقبات أو عتاريبام أبتوان أسيت زنبرة باهل متحجاز تتنهير قصل كم زقبات بمجلات بفلايد ما نعقم زي باللوم نستأجمون وجنات بمحساب تبعل بحبار مخبار يقبايلهم إثيوبيان طاليان استراتيجيكاو محزنتن زتنا خرس من معمش الشاق عدا تفراري من تسمع منيستر جنزاب أحمد شيرين منيستر فاينانسون قطبان طاليان جيان كارلو جيورغيتن تفراري ممم تسمع من متتان عدا أكل أب تحت حبرة ومعرف جوجل عسرة زلو خيد كوميتي أوفشالاوي على أحتيهم منيستر جنزاب أحمد شيرين طاليان زرعت هنات يتساتفون أمرارحن مسكانهم قريبا قررت أن طاليان كما قطر أوروبيين أب حملة إسرائيل حموشان أب مرداد اسم معنى مبزح تخلتي أو اسم بعوت نمززامن قول في الجام كما زبركت حبيرهم مستر فاينانسن قطبان طاليان جا كارلو جيورغيتي بقدو أمة اسم مع إثيوبيا أبت من محيش ماكرو قطبا قدام الناس مستبهم قداس تتعامي لهم توسخون اسم مع إثيوبيا قول في محازة هاجر أبزخونة اللو عاوت يماتي اقد لأفريكا طاليان نايبعلو أستواز أوخ متبركت مقلاتهم مستر جنزاب قليتهم بمستر جنزاب أحمد شدي استمر حق جل الأوخ كلتي أوركب إثيوبيان طاليان نمد انخار زعل معودات أب طاليان روم يسالت اللهم
ماد زين أخم أبا مكتال تركبوا بزرزر نابلو يوم قدرات كان حلف كنتيبا محرا كتما ديس هبا أدانش أبين بعل إيدال فتر مخنيات بمقبرن حدميت الشيح وقنات مرها قبري مكفال ماد ساليتان تن كنتيبا بتقوان مادنا مكفال تكبرنا نهزبنا زلنا فقرن حبراونتن نقلت اللي يخبلاون تزاري بنين نزبت أبي مر آدم أبراهام السام كاب قرب أوانات ننزت حيزو بيت صحفة كنتيبا كتما ديس أبابا التمرحلو معقل أمرار حاكا مخان حاليفو أبستفراليو حيمانتو بعلات حقزر اليوم وقنات مادي زكافلو اللبوتا كوينو لهم بمنقاس عقمن بستفراليو سعنتوتات مخنيات بعال مخبار أبت أقم زنبر وقنات اتيب محدار كتما بزرقحو إز حقز نبزحات حاقوس فتيريوم كنتيبا كتما محدار ديس أبابا عدانة شعببي مكفال مادي بزول مرها قبري إفتار أبك أسري كنتيبا ممحدار ناشحات وقنات حجز جيرانيان ازين ايلومي تكبار دما حجز مقبط رح يكونن يقداس اب اوان بعال اتحاد بليعو اتكالي صومو اي حدرن زبل زصن حصقا ايتيوبياوያን مغلጽ እንበርም ይህንን የማጋራት ፕሮግራም ስናካሄድ ችግርን ጊዜያዊ ችግርን ለመቅረፍ ብቻ አይደለም أزم عدنا مكفال برنامج تكايد جزاوي سجمنا مفتاح ترايخونن ننبرتنا نهزبنا زلنا خبرن فقرن نجلس عليو بقى من الدماء سجماتنا مفتاح بزحات سعرتات إنها قبرنا نركب السودماء وتقيت هي مصب مهلو زلاقي سلامنا بقى من الزيقاتات تتكم تنخ قبرو إن تجبروا يوم داكمة أنقع ندرب على عيد الفطر بسلام بصحكم كبلي فوتو تحط عطاوي زلوهم عدتاتن أبوتاتن كمون قدات أكل اتي بعال كمي كحلفو إلوم زجنو زنبرلو كنتات تفتحو بفققتا انت الرأيو نايتي علت عبي ترفي أبك أتسأل دمام حزبي نمقلقال زلاع المخانو زمالختيوم ببرك كتما أبا كلن كفل كتماتات ميتشح وقنات حاجز أبا استقبرلو مرها قبريم مكفال معدي حاجز نزقبرو أكلات كلهم كنتي بعدانش أبا بي أمسجنن መንግስት ያስተባበረ በርካታ በጎ ፈቃደኛ ወጣቶች ወደ እናንተ ምናደርሰውን ሀብት ከተለያዩ ባለ ሀብቶች መንግስቲ እናተሐባበረ ብዙሓት ገበርት ሰናይ መንአሰይ ናባኹም እንብጽሑ ሓፍቲ ካብ ዝተፈላልዩ ሰባብትን ሰናይ ልብ ዘለዎም ነበርቲ ከተማና እናተኣኻኸብና ብዝተወደበ መልክዑ ኢና ናባኹም ነብጽሑ ኩሉ ግዜ ማኣዲ እንተነካፍል ኣብ ጎንና ዘይፍለዩ ኣይተ ጀማል ኣሕመድ ብጣዕሚ ከመስግኖም ይፈቱ ብተመሳሳሊ ኤምባሲ ሕቡር ዓረብ ኤምሬታት ኣብቲ ሎሚ ንዓኹም እንካፍሎ ዘለና ማኣዲ ሓጋዝ ኮይኑ ምሳና ኣቕሪቡ እሞ ንዖም እውን ብጣዕሚ ከመስግኖም ይፈቱ ملؤ ورحي رمضان كي تتقمو كحلفو نمقبار أب 28 مأخلات مقبا مدلاو إفتار مقبارون اتن كنتيبا قليتانيان كدم حزي قزياوي وفريز نبرا سرحة سناي تقبار حزقنا نابا زلاقي بحالي تساقاقيرو كبلو دمام كوميشنر أتحاباري تساتفو محبرة سبن سناي تقبارن يمركب بدا تزاريبوم يهبرة سبون يبقو فك عدنوچين عقم بماستوابر تلالك محبراي قبوچين ماساكات يشالنبت عامتهم منو يالفنو قدمي قبرت سناي محبرسب بمتحبار عبيتي محبراو قدات معوات زخالنا له عامت كوينو نحلف يركب ابتي تتحيز زلو بجت عامتون كساب حزي ابزنبرو حزباون حيمانوتاون بعالات لعل 1 مليون نبرتي بتدغاغامي حتاتي كرخبو متأسر كفترن مادي ناي مكفال سرحتين توغينيو سناي تكبر اب كتمانا كاب غيزاو وفري حليفو نابزلا اتكالاو بحالي مسغغارو زرئي عبي تكبر ناتوغن يركب اب موداتا اتحجز استغبرلهم وغناتون نصغمم تلو زبصحلهم مفتحي بمخانو حغوسات مخانوم سمعيتون غليصوم هاجراو زتا قصالنا زلو سلام هاجرنا مصناع زلال اجام كم زلو ريتو هابتي نبرت كتما حواسا غليصوم زي تساتفو خبابتات نخساتفو نبعد الهاجروم اسرهم نخنبرون صوي عمام ملو برهان غرماي زراريباتهم لا ሀገራዊ ምክክል ማለት ስለ ሀገራችን እንወያይ የሀገራችን ጉዳይ ወይም ለሀገሩ የሚመለከተው ሁሉ ሀገራው ዘተ ማለት ብዛዕባ ሀገርና ንዛተ ወይ ድማ ብዛዕባ ሀገሩ ዝምልከቶ ኩሉ ሐሳብ የዋጽ ማለት እዩ ሐሳብ ነዋጽ ንዛተ የሉ ካኡ ድማ ናብ ፍታሕ ንኺድ ዝብል አካይዳ ከም ዘሎ ርኤየ ኮሚሽን ሀገራው ዘተ ናብ ሓደ መስመር ንክስጉም አፈላላይ ሐሳብ ብምርድዳ ንኽፍታሕ ዝጽዕርን ካብ ጎንጺ ዘውጽእን ትካል ከም ዝኾነ ይአመን እንደነ የወንድሞች
የምክክር ሰዓት ደርሳቸው ለምሳሌ መንግስቲ ኮሚሽን ሀገራዊ ዘተ ንቅጣሽ ምግባሩ መስበርትታት ንምጽጋን ዝለዓለ በርክቶ አለዎ ዝብል እምነት አለኒ ኮሚሽን ሀገራዊ ዘተ ንቅድሚቱን ክቅጽል ዝግባእ ትካል እዩ እላምኡ ሰላም መምጻ ስለዝኾነ እንደ ሀገራችን የተለያዩ ብሔር ብሔረሰቦች የሚኖሩባት ሀገር ከመሆኑ አንፃር የተለያየ አጀንዳ ሀገርና ዝተፈላልዩ ብሔር ብሔረሰባት ዝነብሩላ ሀገር ከም ምዃና መጠን ዝተፈላልዩ አጀንዳ ክህልው ይኽእል እዩ መበገሲ ጸገም ዝኾነ ሓሳብ በዚ ንፍትሓየ ኢሉ ድማ መንግስቲ ኮሚሽን ዘታጣይሽ እዩ ንሕና እውን ነዚ ዕድል ተጠቒምና ሓሳብ ኣዋፂና ኢና ሓደ ዝገብረና አጀንዳ እንታይ እዩ ዘፈላልየና ከንታይ እዩ ዝብል ፈሊና ኢና እዚ ብመሰረቱ ጽቡቕ ዕድል እዩ ዝብል እምነት ኣለኒ ንምንታይ ሀገርና ናብ ሓደ ንምምጻእ ዝለዓለ በርክቶ ስለዝህልዎ ያልተሳተፉ አካባቢዎች መሳተፍ አለባቸው ዘይተሳተፉ ከባብታት ክሳተፉ ይግባእ ብዝተኻለ ብርኪ ሐሳቦም ከዋጹ ይግባእ ምክንያቱ እዚ ዓብይ ዕድል እዩ መንግስቱ የሀገር ምክክር ኮሚሽኑ ማቋቋሙ የኢትዮጵያ ሀገርን ስብራትን ለመጠገን በወገነይ ኣብ ዘተ ተሳትፎ ነዘይ ገበሩ አሕዋተይ ንኽሳተፉ ጻውዒት ከቕርብ ይፈቱ ምክንያቱ ዘተ ሀገር ንኽትቅጽል ኣብ ውሽጢ ሰላም ንኽትጸንሕ ስለዝገብር መልሲ እውን ካብ ዘተ ይዝርከብ ስለዚ እቲ ዝተዋሃበ ዕድል ንኽጥቀሙ መልእኽቲ ክሕልፍ ይደሊ እኔ በዚህ ጉዳይ ላይ ያልተሳተፉ ክልሎች የተለያዩ ኣነ በወገነይ ንዘይ ተሳተፉ ክልላት ንክሳተፉ ጻውዒተይ ምቕራብ ይፈቱ አጀንዳኦም ሒዞም ሓሳቦም ንከስምዑ ዕድል ተመቻቹ እዩ ስለዚ ንኽጥቀሙሉ ጻውዒተይ ምቕራብ ይፈቱ ምክንያቱ ካብ ኩናት ዘይኮነስ ካብ ሰላም እዩ ፍታሕ ዝርከብ ኩናት እንትርፎ መጉዳእቲ ረብሓ ይብሉን 12 ሚእታዊ መመላለሲ ንግዲ ዓለም ከምኡውን ቁልፊ ስትራቴጂካዊ ቦታ ዝኾነ ቀይሕ ባሕሪ ኢትዮጵያ ዝነበራ ሉዓላውነት በር ባሕሪ ሕቶ በዓል ዋናነት ንኽምልስ ምኽኣል ስሕተት ታሪክ ምእራም ጥራሕ ዘይኮነስ ንእዋናዊ ቀጻሊ ልምዓት ኢትዮጵያን መሰረታዊ ዓቕሚ ምርካቡን ስለዝኾነ እዩ ንጸብጻብ ባይሙላት ጌታቸው አለሙ ሕዝብ ዘሎ ነባራዊ ኩነታት ዓለም በር ባሕሪ ንሓንቲ ሃገር ካብ ኢኮኖሚያዊ ረብሓ ብተወሳኺ መሳርሒ ምሕለው ሉዓላውነትን ፍልፍል ተሰማዕነት ጂኦፖለቲካን እንዳኾነ መጽዩ ኢትዮጵያ ኣብ ምምዕባል ዝርከብ ክፍለ ኢኮኖሚ ሕርሻን ኢንዱስትሪያን ምስ ንግዲ ዓለም ንክራኸብ በር ባሕሪ ናይ ግድን ምዃኑ ኣስሚራትሉ ኣላ ብርግጽ ኢትዮጵያ ንበር ባሕሪ ሓዳሽ ኣይኮነትን ቅድሚ 35 ዓመታት ዝነበረ እዋን ተዘኻኺርና ኣብ ንግዲ ዓለም ቁልፊ ኣብ ዝኾነ መስመር ባሕሪ መራኸብ ንግዳ ካብ ምንቅስቓስ ብተወሳኺ ብጽንኩር ባሕሪ ሓይላ ድሕንነት ዝዞባ ብምሕላው ጥብቅናኣ ዘርአየትሉ እዩ ነይሩ ይኹን እምበር ካብ ሕግን ታሪኽን ብዝተጻረረ መልክዑ ብሽርሒ ካብዚ ቁልፊ መስመር ባሕሪ ሕቓ ካብ ዝቑለፋ 3 ዓመታት ሓሊፎም እዮም ሕዚ እንዳተለዓለ ዘሎ ሕቶ በር ባሕሪ ካብ ኢኮኖሚያዊ ኣመኽንዮ ብተወሳኺ ጉዳይ ሉዓላውነት ሃገርን ብሄራዊ ድሕንነትን ኮይኑ ይለዓል ነበር ፖለቲከኛ ፕሮፌሰር አድማሱ ገበዮ ጉዳይ በር ባሕሪ ኢትዮጵያውያን ካብ ሓሳቦም ዘይፈልይዎ ዓንዲ ሕቆ ምሕለው ብሄራዊ ድሕንነትን ሉዓላውነት ሃገርን ምዃኑ ይገልጹ ወደብን ወይም ምትልክበት ምትቀበልበት እንደዚህ አይነት በብዙ አቅጣጫ ልታገኝ ይሆን እትልኸሉ ወይውን እትቀበለሉ ወደብ በብዙሕ አንፈት ክትረክብ ትኽእል ኢኻ ከምኡ ኮይኑውን ኣዝየ ክጽገምየ ኢልካ ካብ ካልኦት ሃገራት ክትካረይ ትኽእል ኢኻ እቲ ቀንዲ ነገር ግና ንሱ ኣይኮነን ኣዝዮም ኣገደስቲ ዝኾኑ ናይ ሃገር ምስጢራት ኩሎም ክኽበሩ ዝኽእሉ ግን ናይ ባዕልኻ ወደብ ምስ ዝህልወካ እዩ ብኢኮኖሚያዊ መልክዑ እንትንርእዮ 80 ሚእታዊ ዝኸውን ንግዲ ዓለም ዝንቀሳቐስ ብበር ባሕሪ ብምዃኑ መራኽብ ዝሓልፋሉ ወደብ ብዓልዋና ምዃን ኣብ ኢኮኖሚያዊ ምዕባለ ሃገራት ዘለዎ ፋይዳ ልዑል እዩ ብመንጽር እዚ ኢትዮጵያ ንክራይ ወደብ ትኸፍሎ ልዑል ገንዘብ ብሸቐጣት ተሸሪፉ ወሰኽ ዋጋ ብምስዓብ ኣብ ጁባ ሕድሕድ ዜጋታት ዝኣቱን ዝቝጸር ወሰኽ ዋጋን እንዳሰዓበ እዩ እዚዩ ድማ ሕቶ በር ባሕሪ ኢትዮጵያ ካብ ኣጀንዳታት ኩሎም ቅድሚት ዝስራዕ እዚ ኮይኑ እንዳሃለዎ ቅድሚ ለውጢ ኣብ ዝነበረ ምምሕዳር ሕቶ በር ባሕሪ ምልዓል ከም ነውሪ ዝቝጸር እኳ እንተኾነ ብርክስ ዝበሉ ተዘኻኽርዎ ውሕዳት ዘይበሃሉ ድማ ኣብ ኣደባባይ እንትገልጽዎ ተራእዮም እዮም ፕሮፌሰር አድማሱ ገበዮ ዝመርሕዎ ፓርቲ ዲሞክራሲያዊ ኢትዮጵያ ኢዴፓ ብ1990ታት ህዝቢ ብምትሕብባርን ፊርማ ልዕሊ 150,000 ብምትእኻብ ኢትዮጵያ በር ባሕሪ ዝሰኣነት ብኢፍትሓዊ መገዲ ምዃኑ ዓለም ለኻውያን ትካላት ንክፈልጥዎ ንምግባር እውን ፈቲኖም እዮም
ኢትዮጵያ ብ1980ታት ካብ ቀይሕ ባሕሪ እንትትግለል ካብቲ ባሕሪ ምንጻል ጥራይ እንተይኮነስ ብወደባት ዝሃነጸቶም ሃብቲ ህዝቢ ዝኾኑ መሰረተ ልምዓታት እውን እዮም ብዘይ ዝኾነ ካሕሳ ተወሲዶምዋ ሕዚ ናይዛ ሃገር ናይ ቀጻሊ ዕድል ዘተሓሳስቦ ህዝብን መንግስትን እንትመጽእ ሕቶ በሪ ባሕሪ መጋረዲኡ ብምቕላዕ ህልውና ሃገር ኮይኑ ምልዓሉ ኢፍትሓውነት ናይ ምዕራብ ስጉምቲ ኮይኑ ይጥቀስ ህግንና ስርዓትን ባልፈቀደ መንገድ ሕግን ስርዓትን ብዘይ ፈቃዶ መገዲ ዝኸደ በሪ ባሕሪ ሕዚ ኢትዮጵያ ጽቡቕ መርሒ እንትትረክብ ሕዚ ኢትዮጵያ ጽቡቓት ደቃ እንትትረክብ ሕዚ ኢትዮጵያ ዝተምሃሩ ደቃ እንትትረክብ ወይ ድማ ንሃገር ዝሓስብ ወገን እንትመጽእ ዘይሕጋዊ ተግባር ክትዓራረ ኣለዎም ግልጽ ዝኾነ ኢፍትሓውነት ምዕራም እዩ እዚ ሕቶ በሪ ባሕሪ ኣብ ዝመጸሉ እዋን ዝተፈላለዩ ምኽንያታት ክወሃብዎ ይኽእሉ እዮም ግን እቲ ቀንዲ ምኽንያት እንታይ እዩ ግልጽ ዝኾነ ኢፍትሓውነት ምዕራም ኣድላይ እዩ ኢትዮጵያ በሪ ባሕሪ ምርካብ እንትትደሊ ዞባዊ ምትእስሳር ዝያዳ ምጉልባትን ምስ ካልኦት ሓቢርካ ናይ ምዕባይ መርሆን ብምቕዳም እዩ ነዚ ድሌታ ንዓለም ምፍላጥ ድማ በሪ ባሕሪ ብሰላማዊ መገዲ ንምርካብ ዜጋታት ይኹኑ ሃገር ክባቢሎም ዝሓዝዎ ዕዮ ገዛዩ ጦርነት ይፈልጋል ይሄ ጦርነት የመሳሪያ ጦርነት አይደለም ኩናት የድልዮ እዩ እዚ ኩናት ናይ ኣጽዋራት ኩናት ኣይኮነን ኩናት ዲፕሎማሲ እዩ ኣብዚ ጉዳይ ህዝቢ ዓለም ብምሉኡ ነዚ ጉዳይ ብጥንቃቐ ንክሪኦ ምዝራብ ይግበአና ኣብ ዝረኸብናዮ አጋጣሚ ኩሉ ክነረድእ ይግበአና የባህር በር ጥያቄ ለአጋርነት ግብዣ ነው ሕቶ በሪ ባሕሪ ንመሻርክትነት እንግዶት እዩ እምበር ናይ ስጋት ኣይኮነን ወይ እውን ንምውራር ኣይኮነን ብሓባር መሻርክትነት ንዕበ ዝብል ሕቶ እዩ ስለዚ ሕቶ ኢትዮጵያ ዘይኮነስ ሕቶ ምብራቅ ኣፍሪካን ሕቶ ምትሕብባርን ተገይሩ ክውሰድ ይግባእ ሕቶ በሪ ባሕሪ ኢትዮጵያ ኣስታት 130 ሚልዮን ህዝቢ ዝጋረዶ ጎቦ ዘፍርስን ታሪካዊ ቁጥዕ ኣራጊፍካ ቀጻሊ ሃገራዊ ጉዕዞ ምዕባለ ዝውስን ብምዃኑ መንግስቲ ፓርትታት ዜጋታት ሲቪክ ማሕበራትን ካልኦትን ብሓደ ድምፂ ዝዛረብሉ ክኸውን ይግባእ ኣብ ኢትዮጵያ ንዘበናት ጸንሑ ፖለቲካዊ ዘይምርጋእን ማሕበራዊ ቅልውላውን ቀንዲ መንቀሊኦም ነጸላ ተረኽ ዝፈጥሮ ጎንፂ እዩ ኢትዮጵያ ካብ ዘላትሉ ተረኽ ጎንፅን ኣፈላላይን ወፂያ ዘላቕ ሰላም ንኽትረክብ ንኩሉ ዝሓቁፍ ናይ ሓባር ሃገራዊ ተረኽ ክትሃንጽ እንከላ ጥራሕ እዩ ንጸብጻብ ሳዳት መሐመድ ሳኒ ድኻብ ያሲን ኣብ ኢትዮጵያ ንዘበናት ጸንሑ ጎንፅታት ፖለቲካ ዘይምርግጋእ ማሕበራዊ ምንቅስቃሳት ቀንዲ መንቀሊ ትርጉም ታሪኽ ወይ እውን ጎንፂ ተረኽ እዩ ኢትዮጵያ ውስጥ ሁለት ትርክቶች ኣብ ኢትዮጵያ ክልተ ተረኻት ንዚ ሃገር ይፍትንዋ ኣለው በዚ እውን ካብ እዋን ናብ እዋን ፖለቲካ ከይምዕብል ይገብርዋ ኣለው ብምዃኑ ብብርኪ ኢትዮጵያ ኣብ ታሪኽ ምርዳእ የለን ስብራት ፖለቲካ እንትበሃል እውን ታሪኽን ተረኽን እዩ ፖለቲካ ስብራት ሲባል አንዱ ታሪክና ትርክት ነው ኣብ ፖለቲካ ኢትዮጵያ ዝረኣዩ ነጸላ ተረኻት ታሪኽ መንነት ከይዲ ህንጸት ሃገር ብሓደ ወገን መነጽር ጥራሕ ዝትርጉሙ እዮም ብሓደ ወገን ተረኽ ሓድነት ንኢትዮጵያ ንሽሕ ዓመታት ዝዘለቐ ዘይብዳ ሓድነት ዘለዋን ምዕሩይ ባህልን መንነትን ዝሃነጸት ገይሩ ይቐርብ ደገፍቲ ዝተረኽ ሰንደቕ ዓላማት ሃገር ሃይማኖታዊ እሴታት ምስሊ ናይ ቀደም ነገስታት ብልዑል ክብሪ ይስእሉ ኮይኑ ግና እዚ ተረኽ ኣብ ከይዲ ዝተረኣዩ ጭቆና ብሄር ምግላል ቋንቋን ዝተፈላለዩ ሕብረተሰብ ዝበጽሖም በደል ኣፍልጦ ኣይህብን ዝብል ካብቲ ካሊእ ወገን ልዑል ነቐፌታ ዝቐርበሉ እዩ ይሄ የበኩር ትርክት አሳሰቡ በአጠቃላይ እቲ ዝጸንሐ ተረኽ ብሓፈሻ ኣተሓሳስቡ ሓንቲ ናይ ሓባር ሃገር ንኽትህልው ብምባል ሓደ ባህሊ ቋንቋ ሓደ ሃይማኖት ንኽህልው ብምግዳድ ኣፈላላይ ዘይቕበል ተፈጥራዊ ስሪት ኢትዮጵያ ብዝሃነት ቋንቋ ብዝሃነት ሃይማኖት ብዝሃነት መንነት ብሄር ዘይቕበልን ስጋኣት ሃገርን ድኽነትን ገይሩ ዝቆጽር እዩ የባህል የወግ የእሴት ብዝሃነትን የማይቀበልና የሀገር ስጋት እና ድክመት አድርጎ የሚቆጥር ነው በተጻራረ ድማ ንኢትዮጵያ ቤት ማእሰርቲ ብሄር ብሄረሰባት ገይሩ ዝስእላ ተረኽ ኣሎ እዚ ተረኽ ንታሪኽ ዝትርጉሞ ብሰዓራይን ተሰዓራይን ጨቋንን ተጨቋንን መነጽር ጥራሕ እዩ በዚ እውን እዚ ኸይዲ ህንጸት ሃገር ላዕለዋይነት ውሕዳት ዝዓሰለሉን መንነት ካልኦት ዝተደምሰሰሉን እዩ ዋላ እኳ ዝተረኽ ዝተረስዑ በደላት ናብ ኣደባባይ ተውፀ ብሓባር ዝተሃነጹ ዘኽርዑ ታሪኻት
ብምንኣኣስ ኣብ መንጎ ህዝብታት መንደቕ ጽልኢ ዝሃንጽ እዩ እዞም ክልተ ተረኻት ኣብ ዘይተስማዕምዕሉ ነጥብታት ኣነ ጥራሕየ ልክዕ ብዝብል ኣብ ህልኽ ብምእታዎም ኣብ ኢትዮጵያ ምርድዳ ጠፊኡ መንቀል ኩናትን ጎንፅን ኮይኖም ይርከቡ እቲ ሓደ ዝኽብሮ እቲ ሓደ ዝረግሞ ታሪኽን ክስተትን ምፍጣሩ ሓድነት ስነልቦና ዜጋታት በቲኑ እዩ እነዚህ ሁለቱም ትርክቶች በኢትዮጵያ ላይ እስከዛሬ ድረስ እዞም ክልተ ተረኻት ክሳብ ሕዚ ኣብ ኢትዮጵያ ዋጋ እናኽፈሉ ይርከቡ በዚ እውን ዕንወት ንብረት ምምዝባል ዜጋታት ብኹናት ይወሰብ ምጥፋእ እናስዕቡ ይርከቡ ኣብ ሃገርና በብኸባቢኡ ንሪኦም ነገራት ውጽኢት ናይዞም ተረኻት እዮም ሃገራዊ ምርድዳእ ንምፍጣር ሕዚ ካብ ዘሎ ማእሰርቲ ተረኽ ምውፃእ ግድን ይብል ኩሎም ሓቅታት ኣብ ሓደ ማዕቀፍ ምውዳድ ኣብ ሕውነትን ምትሕስሳብን ብምምስራት ናይ ሓባር ተረኽ ምህናጽ ግድን እዩ የግለሰብና የቡድን መብትን በሚዛኑ የሚያይ መሰል ውልቀሰብን መሰል ጉጅለን በሚዛን ዝርኢ ንሃገራዊ ሓድነት ጠመተ ዝህብ ንብዙሃ መንነት እውን ጠመተ ዝህብ ሚዛናዊ አካታቲ ዝኾነ ንሕንሕን ምትሕባርን ሚዛን ዘለዎ ንኹሉ ዘተሓባብር ንሃገርና ዝጠቅም ብሄራዊ ተረኽ ናይ ሓባር ሓቂ ዝሓዘ ክኸውን ኣለዎ ኢሉ ብልጽግና ይኣምን ብኣንጻር እዚ እውን ብስፍሓት እናሰርሐ ይርከብ ኢትዮጵያ ናይ ኩላህና ምዃና ብተግባር ምርኣይ ቋንቋታት ባህልን እምነታትን ብማዕርነት ዝረኣዩላ ሃገር ምዃና ብብርኪ ታሪኽ ምርግጋጽ ይግባእ ነዚ ምስ ረጋገጽና ተረኻት ካብቲ ማሊቅ ርሕንቲ ወፂኦም ናብ ጽባሕ ተስፋ ክሰግሩ ኣለዎም ድኽነት ምስዓር ወነንቲ ቴክኖሎጂ ምዃንን ፍትሓዊ ስርዓት ምህናጽ ናይ ሓባር ተረኽና ክኾኑ ይግባእ مرزانا بزملكات زينا أنتن حلف مبل شوع حفشاو مرزانا تفتحون ديمقراطيون كوينون خسالت تثبيت جبر اللوم إجرام كم زواج ودبات بوليتيكا قليتهم نمبل شوعي حفشاو مرزا ودبات بوليتيكا كتعات مرزا بوليتيكا بمقبار بوليسيومن استراتيجيومن إن لا يوم زركبهم مزجوا مرز تون كاب 20 شمون تلكاتيت كل تشحن 10 شمون تنام تمر جميرو بريتالن بسرعة من قدينا السالت يوم أبز قد بزملكات قلقالو سينا إثيوبيا زراربهم أمرار حودبات بوليتيكا مرزا سلاماوي فتحون ديمقراطيون نخون ندم بيسنا مقبار مرزا أخبيرهم نتنقصاصو خمس خون الرقاقيتهم بريزيدانت بارتي بهراو حدنت إثيوبيا أيتزاريهم قبرز قبهر كما زبلوا مرزا هنزات هاقران زلاقي لمعاتن وسان سوكمتيهم ودبو متمرز عوتن ديمقراطيون بزخونا من قدن خسالت كاب حزي جميرو سفح سرحة تقدمه مدلاو الناس سالت خمس خون بمحبار اتمرز أحق أو ديمقراطيون سرعات من الرقاز عبي سوكمتي خمس خون رديوم بريزيدانت ديمقراطيون بارتي ولو أيتنت أن التأسو بقدام مرت أزعمت بتكنولوجي تدقف مخانو بمنقد ودبمون مزجبا حسيات بزمن قدي 5 سالة حبيرام مرت أزعمت كابز حلف خيدتات بستفلي ملكعو تاريخه وخوينو نخسالة الناس يروحوا 5 خونو بمقلات بفلايدمات مرت أفتحون ديمقراطيون كوينو نخزازم الجاموم ناتوازو 5 خونو تزاريبهم زينا عداقام ببرك عالم نستفتر متسقوال قرب نداد نمتصوار نداد بقول طبعا بحلافነት متقام كم زغبا منيستر مغعزان لوجستكسن اتحساسيبهم عقن منقسقاس تشكركرتي بمنكاين مغعزيا بزهان بمتقامن بخنات ندادي منكاي كم زدليت منيستر اغنزيبلهم نصبصاب عالم يلفو بريف برهانه ኣብ ማእኸላይ ምብራቕ ዝተፈጠረ ጎንፂ ዓለማዊ ቀረብ ነዳዲ እናተዓናቐፈ ይዝርከብ ዋጋ ነዳዲ ክውስኽ መበገሲ ኮይኑን ኣብ ቁጠባ ዓለም ቅልውላው ክፍጠርን ምኽንያት እናኾነ ይርከብ እዚ ቅልውላው እዚ ነዳዲ ካብ ደገ ገዚእ ንዘእትዋ ከም ኢትዮጵያ ኣብ ልዕሊ ዝበለ ሃገራት ዝሕድሮ ጽዕንቶ ልዕል ይብሉ ሚኒስትር መጓዓዝያን ሎጂስቲክስን አለሙስሚ በነዳጅ ምክንያት ሁለት ነገር የተፈጠረው አንደኛ እጥረት ነው بمخنيات ندادي كلت نجراتيوم تفتيرهم حدا حصرت قرب ندادي يو مستي حصرت تتحاحيزو دما واغان هيرو كنغزو اكوا انتقالنا قرب سلازي لك نعدق عين خيلن سلازي كلتيو فتناينا كنصاور زغبنا ابز حز اوان بركت زبل هاغرات نزصغمزي نمسغار عقور استراتيجيكاوي ندادي እና ተጠቃማይን ዝርከባ ኢትዮጵያውን ብሰንኪ ሕጽረት ندادي
ኣብ ልዕሊ ዜጋታት ዝፍጠር ጸቕጢ ናህሪ ዋጋ ንምንካይ መንግስቲ ኣብ ዕድጊት ነዳዲ ልዑል ድጎማ እናካየደ እዩ ዝርከብ። ዋጋ ምናር አንጻር ናህሪ ዋጋ ንምንካይ መንግስቲ እናደጎመ እዩ ዝርከብ። ብዙሕ ቢልዮን ብር እዩ ዝድጉም ዘሎ። ብፍላይ ተወሰኺ ዋጋ ዜጋታት ከይሃሲ እናደጎመ እዩ ዝርከብ። ብልዑል ድጎማ መንግስቲ ዝኣቱ ዘሎ ነዳዲ ከይባኽን ዜጋታት ነዳዲ ነግቡእ ግልጋሎት ጥራሕ ብምውዓል ብሓላፍነት ክጥቀሙን ብጽሒቶም ክፍጽሙን ከም ዝግባእ እቶም ሚኒስትር መልእኽቶም አመሓላሊፎም እዮም። አንደኛ የግል መኪና የሚጠቀሙ የመንግስት መኪና የሚጠቀሙ አካላት ቀዳማይ ናይ ውልቀን ናይ መንግስትን መኪና ዝጥቀሙ አካላት ናብ ብዝሃ ትራንስፖርት ክሳገሩ ኣለዎም። መጓዓዝያ ብዙሃን ብዙሕ ሰብ ስለዝጽዕና ጽዕንቶ ዋጋ ይንኪ። ካልኣይ ናይ ኤሌክትሪክ ባሳት ሚኒባሳትን ናይ ኤሌክትሪክ ራይድን ስለዘለዋ ናብኡ እንተተሳጊርና ነዳዲና ንቁጥብ። ካብ ናህሪ ዋጋ ድማ ዓርስና ንከላኸል። ሳልሳይ ድማ ተሽከርከርቲ ብሓባር ምጥቃም እዩ። ናይ ቤተሰብ ይኹን ናይ መንግስቲ ተሽከርከርቲ ዝጥቀሙ ሰባት ቁጽሪ መካይን ብምንካይ ተኣኪቦም ብሓባር ክጥቀሙ ይግባእ። ከምኡ ድማ ክቡር ቀዳማይ ሚኒስትር ብዘመሓላለፍዎ መልእኽቲ መሰረት ምንቅስቓስ ምግዳብ የድሊ። ዘየድልዩ ምንቅስቓሳት ተሽከርከርቲ ምግዳብ የድሊ። ካልእ ምስ ልምዓት ኮሪደር ተተሓሒዙ ዝልመድ ዘሎ ሓፀርቲን ቀረባን ጉዕዞታት ብእግሪ ምኻድ የድሊ። ዜና ወጻኢ ኢራን ኣብ ልዕሊ እስራኤል ብዝወሰደቶ ግብረ መልሲ ኣብ ቴል ኣቪቭ ልዕሊ 100 ዕላማታት መጥቃዕቲ ፈጺማ። ኣበይታዊ ዘብዒ ኢራን ከም ዝሓበሮት መጥቃዕቲ ትማሊ ብመጥቃዕቲ እስራኤል ዝተቐትሉ ራስ ገዝ መራሒ ድሕንነት ዓሊ ላርጃኒ ዝተዋሃበ ግብረ መልሲ ተባሂሉ። በቲ መጥቃዕቲ ኮሮማሻር 4 ቃድር ኤማድን ኬባር ሼካን ሚሳኤላት ኣብ ጥቕሚ ከም ዝውዓሉ ተገሊጹ እዮም። እቲ ኣቤታዊ ዘብዒ ካብ ቴል ኣቪቭ ብተወሰኸ ከተማታት ወደብ ሃይፋ ኢየሩሳሌምን ቤርሳቤህን ዝርከቡ ወታደራዊ ዕላማታት መጥቃዕቲ ከም ዝፈጸመ ኣፍሊጡ። ትማሊ ምሸት ዝተፈጸመ መጥቃዕቲ ጥራሕ 192 ሰባት እንትጉድኡ 11 ሰባት ኣብ ዘተሓሳስብ ኩነታት ከም ዝርከቡ ሚኒስትር ጥዕና እስራኤል ኣረጋጊጹ እዮም። بخالق مدى إسرائيل بلعلي حزب الله نكايرتو بتركب وفري لو معلتي أما أخلاي بيرو سفيح مدقعتي فنعم إسرائيل بمدرب توسدو وفري قوزر موتي 910 تخلتن كم زبزحة الجزيرة تأبتي بيوم مبلع 9 معلتو بزحزة خوينات أمريكا أبو وشمت هرموز سرسرتي بومبوتات بمدقامة بسفرات ميسائيل إيران مدقعتي مفنا BBC بريس تيفن الجزيرة تأبتي بيوم ما دزينا قرم مززمو عندنا بتاع زينا عبا منقو فيدرالين كلاتن زلو خفف الحبرة وقتاو فتحاون مبارت زتسالت بسرحتي وتسيد كم استرخب اللهم عفا قبوا بيت مخ فيدريشن أقل متشاكرة فيتو كنتيبا محضر كتما أديس أبا أدانة أبي بعد عيد الفطر مخنيات بمقبار نحدم يتشوح وجنات مرها قبر مكفال ما أدي السايتان كاب وزاي إيران بلعل إسرائيل بزوسرتو قبر ملسي أبو تل أبيب لعل حدم يتي علامات مدقعت فتسمام لتوم أرزينا استخطات الكمونيرون اسلام كتالكم يمسكن مع زينا مرحبون عزرت بريو حابيركم زانيحة بروح مشات